ሎሚ ሶኒ 6 ነሐሰ 2016 ዓመተ ምህረት ምሽት ዝበጽሐና ጉባኤ ህወሓት ከይካሄድ ዘጠንቅቕ ካብ ብሔራዊ ቦርድ መረፃ ኢትዮጵያ ዝተውሃበ መግለጺ ንህዝባዊ ወያነ ሓርነት ትግራይ ህወሓት ዋኒኑ እቲ ውድብ ጸዊዕዎ ዝተባህለ ጉባኤ ይምልከት ብሔራዊ መረፃ ቦርድ ኢትዮጵያ 3/2016 ዓመተ ምህረት ብቁጽሪ A1162 እዝባር 11 እዝባር 15/1/8 ባዶ ነቲ ውድብ ኣብ ዝፀሓፎ ደብዳቤ እቲ ውድብ ብፍሉይ ኩነት ከም ዝተመዝገበ ገሊጹ መረጋገጺ ሕጋዊ ሰብነት እውን ሂቡ እቲ ውድብ ቅድም ክብል ዝተገለጸ ናይቲ ቦርድ ምስክር ወረቐት ካብ ዝበጽሑ ዕለት ጀሚሩ ክመሓደር ዘለዎ ኣብ ትሕቲ ኣዋጅ መረፃን ምዝገባ ፖለቲካዊ ውድባትን ኢትዮጵያን ኣብ ትሕቲ ኣዋጅ ስነ ምግባር መረፃ ቁፅሪ 1162 እዝባር 211 ከምኡውን ኣብ ዝተመሓየሸ ኣዋጅ ቁፅሪ 1332 እዝባር 16 እዚ ኣዋጅ እዚ ኣብ ዝሓንፀፆም መምርሕታትን ውሳነታትን እቲ ቦርድ እዩ እቲ ቦርድ ውሳነ ካብ ዝሃበሎምን ኣብ ዝተዋሃበ ምስክር ወረቐት ካብ ዝሰፈሩን እቲ ውድብ ክኽተሎም ካብ ዝግብኡ ነጥብታት እቲ ሓደ እቲ ውድብ ሓፈሻዊ ጉባኤ ቅድሚ ምክያዱ 21 መዓልቲ ቀዲሙ ነቲ ቦርድ ከፍልጥን እቲ ቦርድ ድማ ተዓዘብቲ ክቕምጥን ካብቶም ዝተቐመጡ ግቡኣት እቶም ቀንዲ እዮም ይኹን እምበር እቲ ውድብ ሓፈሻዊ ጉባኤ ከካይድ ምዃኑ ብዝተፈላለዩ መራኸብቲ ሓፋሻት እንትግለጽ እቲ ቦርድ ተዓዚበሎ ስለ ዝኾነ እቲ ቦርድ ሓደ ፖለቲካዊ ውድብ ንዘካይዱ ሓፈሻዊ ጉባኤ ዘድልዩ ቅድመ ምድልውነታት ክፈልጥ ኣብ ዘይተገበረሉ ኣብ ዘይተኸታተለሉን ኣብ ዘይረጋገጸሉን ከምኡውን ተዓዘብቲ እቲ ቦርድ ኣብ ዘይተረኸብሉ ተጸዊዕ ዝተባህለ ጉባኤ ከካይድ ኣይኽእልን እቲ ሓፈሻዊ ጉባኤ ካብ ፍቓድ ቦርድ መረፃ እንተተኻየደ እውን እቲ ሓፈሻዊ ጉባኤ ካብ ፍቓድ ቦርድ መረፃ ወፃኢ እንተተኻየደ እውን ቦርድ መረፃ ኢትዮጵያ እቲ ጉባኤ ኮነ ኣብቲ ጉባኤ ዝመሓላለፉ ውሳነታት ብምልኦም ኣፍልጦ ዘይህብ ምዃኑ ብኣጋ ብኣኽብሮት ነፍልጥ ሜላት ወርቂ ሃይሉ ኣካቢት ብሔራዊ ቦርድ መረፃ ኢትዮጵያ